نبزلغمو سلامتنا يبصحكم كبرات تخطاتلتي برهان ريكاردس أبز حلف خفال بزمرزكو ديبارتمنت مستازف كراغوال أبز فوتو يونيفرسيتي خمز بصحني كوين غنا تازف كراغوال كابيس فريند قال ركب مسحسب كتب أسن مخانا كم زتنقطني تاريخ لكم نيره بدحري أخا حزون يفكرك إيه كفال كلته مسسينا ناب يونيفرسيتي قصر عيدر مساتونا كابس تصبخو بالعل زين فلال خوينا نيرنا كسمع حسديدكم كنغركم ايه نمهارو لغفلينا نبينو انت بصحنا كوا اب كافه بيت نباب بيت كريستيان كن بحبار نرأي لهم بطاطات يوم برقص بزح كيجي بيننا يكونان جماعة نيرونا يوم ناب يونيفرسيتي بزاتنا لونا يمجمريا معلتي سسينا دويلا درار بحبار كن بلع مخنا تحبرني شعانا مسمرها وزبها المداوستي أبونا قدناتي يونيفرسيتي خويني صبيا سسينا ون بيناي مصدن مسحان تصبوت قاليا زمصتنا اتام مسسينا زمصت قال كمطنا عقب فشختنا رأيتني روزا بالالو انت بلني انا ونسددت لي إلانا تشبطكو ابراهام طرح بالكوا تشبطت ايدي قلتيفاي سددتنن من الباس سسينا نغيتو الى مزيت زارت تسدني تمثل النيرا شعو مستلالينا انا مبار أربعة زين فلالة صبغات محزت سخنا أنا مسروزا دق خفلي سسينا دمان مرحو قوالكو فلوس لزخونت ركبنا زت انكوري مسلني سسينا بقرباي سلزخونت لميدي أي قدس كمتناي قدماي فرحان يخول لسا أبزر الدماء حقفاني تعلقاني كدقس كتسلسل أي حسب يحلم كم زين بركو نصنا أري كيدئيو بحتصيرو كابروزا استفلين سسينا زقبرو ويزر يسمعيتي نبرن عندهم 4 بحبار تنكون قلنا مسروزا زواقعو سحقو يزبزح سسينا مسمرهاويات تخون حدا مشت مسمرهاو مدق سخفلنا نهلنا بزعبا سسينا حتني بزعبا مو قاعد سلزبدا يمسلني سقيلي بزعبا ركبنا زحتت كنا ابراهام حق غادي خمس سسينا ممهر تطرح نيركم بلني هو كنمت يا خزي تامنني تفليت كاري بزح غزي اخا تحت نزلها بالكو اي كل نغركم امونكم مستفلي نغر زلو يزمسل فلاي سسينا بخاص تفلي سمع زلو اي مسلني اره كنكم ويكم تبل بالكو وكنت تقبر ويبندابن كوفنت نبل نسخه مسروزان توقع سسينا نعير الصعب بلا صغيله انا باهم تري بلا كم سحق الى طوي توقعن انا دبرك يا كوي بالكو اي مسلنن بزخونه سسينا زو صايبلان هديلك خونتا ترايا محزدا فلاي حدا محراي لو دخفلنا خونتا توقع حيبلنن دحر مستوسا ويلقايت مرسانيخا بلني مرهاو مستزاربه ايملس كلن وشتي بفرحه وريرنا بحساو شلو بالكو صحتون سسينا مسكالي ودرب فقراو ركب تجمري الى حسيب يفلطن كن مرهاو مستزاربني سخنا نغير ابو اموري صاحبي رؤسانت خلق نجمره منم اكو مسسينا تراخيبن توقع انت سعزبتن تخونه معالت سنبت عبرفاد انا سسينان روزان ابندا صماق كوفيلنا كموترنا الناس حقنا نوقع زرربنا زبزح بمحارنيا ايو حلف يلو مسسينا بتكرنيا اندحر تداريبنا ون نترجم لاينا زاززنا صماق مصيو مسودانا يو يزي بيت افكارو مرت نو مريم ملطو بدت روزا مري مرحو تقراميط مخانيو كل جزء بزمصانالو سلت بلو بزحمبر روزا لك يا تزاريبا ناي زغزا افكارو صماق طعميه يقلصن زي يخون كوين النمبر ايديتي نحطت كل مصوي يصلن او الى افي حبسنا بالكو يوادنجي بالكو انتي ايبي يواده الى سسينا كسب عن قراز الراس حقت دغاغيما يوادنا بلتنا صنحت كتسحق سحقا اختقارصي قالتن روزا دما انتي يسحق خمزلو بمارنيا خت نغرات محصنا سسينا بجاهي تنغريا كابو غسحق كيلمبر انس مباري طفنن الى سحتتي كشفافن مكركو كاب افي مسوصي سحتتي ترديني سسينا سحق اغتيا حرزي ايد دغمن يبي معلتي حريف كيرخايو سحق قصلت اتنغرينيم من دون انجي بتغرنيا اندسدبني كو غبطنيال الى روزا كرفف بلد متان ترجمان قتزارب انبر انا خمزي صرفا اصبيات فلطيا انجي دمو
በአማርኛ አነሰ ምን እንደሚባል ጠፍቶት ዋደ ስላለው ነው ይሳኩትኝ ኢላ ሰሲና ክምስ በለት ሮዛ ክምስ ኢላ ናባይና ራአይት ነው ኤቢ በለትኒ አው ነው ግን ጠፍቶኝ ሳይሆን ሰሲና ላስቀት ፈልጌ ነው እንጂ አንቺ ታውቂያለሽ አማርኛ ችሎታ ይበልኩዋ መሆን አለበት እንጂ ኤቢ በአማርኛ ተተማም ኢላ ሮዛ ማገሬ ድርዝ በለት አብዚ ሆነ ይሁን ሞጎትን አይደግፋዶ ምስ በለትያ ሰሲና ደስ በላይ ትመስልን አሞንጎና ስቅታ አሲዱ ጸኒሑ ሰሲና ክትዛረብ ጀመረት አብርሃም ግን ምንታይ አኸብክድ ምሮዛ ድኹም ግን ከخترዘ ትደሊ ኩሉ ግዜ እዛዘበካ ሕዝስናይ በሐቂ ተጋጊኻ او ተጋጊ እንተበልከያ እንታይ ይኸደካ ሰነፍኪ ትብለካ ኢላ ሰሲና ከም ፈራሽር መማበለቶ ረኸም ይሓስብኩን ካቢና ቢኸታ ሒስኪዮ በልኩዋ ሕዝውን ተዓዝብኪያ ይደኻ ዓርስኻ ኣነ ዝበልኩኻ ዘይልክዕ ንምግባር ትኸዱ ዘላ ሕርቆት ተመልከት ሕሉፍ ሓሊፍካስ ንዓይ ዘይኮነ ነገር ዘተሓዝ ነገረኛ ጌርኻኒ ብጣዕሚ ይዝገርም ግብኻውን መጽእ ብጣዕሚ ሃትቀይርካ ብጣዕሚ ኢላ ተሲኣ ኣብ ጠረጴዛ ዝነበረ ቦርሳ ክትሕዝ ኢላ ሓስክዋ እንታይ ትኾነ ኣለኸ ሰሲና እሺ ንኹሉ ይቅርታ ጥፋተኛ እየ በልኩ ንባዕታ ብዝቋፀሩ ዕንታ ሓቀኛ ሕርቃናን ቢብኤ ኢዳ ካብ ኢደን ዲቓና በሪ ሰጎመት ኮፍ ዝበል ኩሉ ተሲኤ ጽዋዕኽዋ ግን ሰሲና ግልጽ ትብላይ ነበረትን መርሃው ኻኣቱ ኣብ በሪ ተራኺቦም ሰላም ድሕሪ መባሃሎም ናባና ብምልክት ክምለስ ይሩ ተመሊሱ ምስ ሰሲና ኸደ ኮፍ ምስ በልኩ ዕዝም ኢለ ተመለስ ይመስል ሰሲና ዘለቆት ልበር ረፍቲ ጠይጥምት በሓደ ጊዜ ከምዚ ስምዒታ ክትከውን ዝገበረ ነገር ይተረድአንን ሕርበት ይዱኒ ክሳብ መሳይ ዝነበረት ሮዛ ዝርስዓ በሓሳብ ጭልጥ በልኩ አብርሃም ኢላ ሮዛ ከፀና በአምስ መለስኩ ሶሲን ተፈቅራታ አለ አይደል በለትኒ ሰምቢደ እንታይ በልኩዋ አስተዛረወቱ በደንብ ሰምዒያይ ግን ክትደግመለይ ደሌ አውቃለሁ ባከ ገና መጀመሪያ የተዋወቅን ለታ ነው ራሷ ሶሲ ነገረችኝ እንደምታፈቅራትና በጣም ታስቸግራት እንደነበር ግን ግቢ ከመጣች በኋላ ሁሉ ነገር እንደተወከው በጥርጣሬ ጥራት ዛረብ ከምዘይላ አብዒንታን ቢበረጋገጽኩ ሰሲናን ምንታይ ነገር ልታይለ ንባዓለ እና ሓትትኩ ናይ ሰሲና ማዕቀብ ክሕሉ ሓቢኤዩ ዝነበርኩ ስምዒት ፍቅሪ ንሮዛ ኩሕጓሕ ቢለ ገለጽኩላ ኣብ ልዕሊ ሰሲና ዘለነ ፍቅሪ ብፍቅራት ሰቀየ ዘለኹ ናብ ግቢ እንተኣቱ ፍቅሪ ከይገልጸላ ማዕቀብ ከም ዝገበረትለይ ኩሉ ሙሉ ስምዒተይ በርቲኑ ሕንቅንቅና በለኒ እዩ ዝተዛረብኩዋ ሮዛ ጽኒላ ክትዳምጽኒ ድሕሪ ምጽናሕ አንተ ምርጥ አፍቃሪ ነክ ማርያም ግን ለምንድነው ሶሲ ግቢ እንደገባን ቤስት ፍሬንዶች ብቻ ነው የምንሆነው ያለች አስበህበት ታውቃለህ በለትኒ ንስኻ በቃ ትምህርቷን መከታተል ስለምትፈልግ ነው በልኩዋ ሮዛ ፈሽኺላ አይቢ ይገባኛል አሁን በምነግርህ ነገር አፍቃሪ ልብህ እንደሚጎዳ ግን እውነትን ማወቅ ላንተ ይጠቅምሃል በለት ልቤ ተረግና በለት የምን እውነት በልኩዋ አይቢ አንተ እንደምትለው ሶሲ ትምህርቷን ለመከታተል አስባ ቢሆን ኑሮ እዚህ ግቢ ከሌላ ሰው ጋር ሪሌሽንሺፕ ውስጥ ባልገባች ነበር እንታይ አዎ ኤቢ በዚህ ጉዳይ ከሶሲ ጋር ብዙ ጊዜ አውርተናል ማለት ሪሌሽንሺፕ ውስጥ መግባት ካለባትም ካንተ ከምታፈቅራት ሰው ጋር እንደሚሻላት ደጋግሜ ነግራት ነበር እውነታውን አንተ ምን ይወጣል ግን እሷ በእጅ ያለው ወርቅ ምናምን እንደሚባል ለአንተ ንቀት ነገር ያለባት ይመስለኛል በለት አብርሰይ ከቢል ሕማም ተሰሚዕኒ ምንም ክዛረብ አይደልኹን ቀሲለ ጠረጴዛ ተደጊፈ ተሲኤ ናበሪ ክስግም ጀመርኩ ሮዛ ሒሳብ ክትከፍል ድሂራ ደገም ሰው ጻኺ አርኪባትኒ ቢዴ ሒዛዶ መሰበለትኒ ራስክን ተቆጣጠር እንጂ ኤቢ እኔ ነገርኩህ እኮ እንደዚህ እንድታዝን ሳይሆን ቆርጠን አውቀህ አንድ ውሳኔ ላይ እንድትደርስ ነው ደሞ በሞላ ሴት ቀረባት እሺ በለት ሮዛ ክድውለልኪ ሕዝናብ ክፍሊ ከደን እሽተይ ክረጋጋዓለኒ ኢለ መርሳኺ ሰማዕኹ ገዲፈ ያኸድኩ አመደቅ ሰኽብል እንትበጽሕ መላቕስተይ ነበሩን ዝውቃዕ ነዋቕኹ ዝሽንደና ሸንደኹ ውሽጣ ተኽፍሊ ግምጥልጥል አበልክዎ ኣብ ዓራት ዘኪደ በዘባነ ወዲቐ ናይ ሮዛ ቃላትና ሻዕና መጹ ኣብ እምሮ ይጋውሑ ብፍላይ ትናቐካያ ዝበለት ንቃል ደጋጊማ ውሽጤ ክታሲኒ ይፍለጠኒ ኣብ ሓሳብ ጥሒለ ኸነብዕ ከይተፈለጥን ድርቃስ ዕዝረቢድኒ እዩ ኢደይ ሰብንቲ ትድክፈኒ ቃንዛ ተሰሚዕና ኣብ ድቃሰይ ተበራበርኩ መርሃዊ ዝደመ ኢደይ ሒዙ ብሶፍትና ሓበሰ እቲ ሕንክርክር ዝበለ ኸፍለና ረአየ ድሓንዲ አብርሃም እንታይ ተፈጢሩ በለኒ ካብ ዓራት ከም ቅንዕ ኢለ ኮፍ እናበልኩ ብዛዕባ ሰሲና ንገረኒ ጥራሕ በልክዎ ብዛዕባ ሰሲና እንታይ በለኒ
ንሱ ኩሉ ድሕሪ ኻባና ምስ ተፈለኹም ዝኾነ መርሃዊ በልክዎ ርግፀኛ ዳኻ ዘይን ምስማዕ ዓቕምለካ ስኢልካ ዘይትነግረኒ ወደይ ኣብ ዓራት ኮፍ ምስ በለ ከም ትክዝ ኢሉ ምሳይ የጸንሐትን እንታይ ኢኹም ኮንኩም እንትበልካ እውን ኣይተዛረበትንን ግን ናብ ሓደ ሰብ ስልክ ምስ ደወለት ከም በረድ ጥቢሉ እዩ በለ መን ንሱ እናፈለጥኩ ሓተትክዎ ንሱ ትለካ ዝነበሩ ከም ሓራይ መምሃርተ ይወዲ ምስ ኢሉ ገጸ ሲና ምስራይ ሰማይ ዝተደፈአቱ ይመስል ጭንቕ ጽብብ ኢልዎ ገጻ እናሓዘ ኢዳ እናደረዘ ምን ሆንሽ ቢናቴ ደህና ነሽ ተረስቲኝኩ ተጨነኩኝ ማሬ ወተተይ እንታይ መኽብለካ ቅብጥሮቱ መዓት እዩ ኣፍንጩ ስበረሉ ይመጽእ ነይሩ ኣይጸንሑን ድማ ቻው ኢላትን ምስ ኸይዳ በለኒ ግን ክሳብ ዝኹሉ ዝኸውን ኣነ ብንታይ ጸኒሐ በልክዎ ኣብርሃም መጀመርያ ጥንቅቐካ ነይረ ግን ንስኻ ደቂ ዓዲ ጥራይና ኢልካ ናይ ውሽጢ ስምዒትካ ሓቢእኻለይ ግን ኮለ ፋዒልካ እምበር ናይ ውሽጢ ስምዒት ኣብ ገጽካ እዩ ዝንበብ ነይሩ ዓይንትኻ ሰሲናናት ኣይትንኩሉ እዮም ዝብሉ ማንም ሰብ ይዘንቦ በለኒ መርሃዊ ካሕበካ ደልየ ነበረን በቃ ሰሲና ግቢ ምስኣተና ብዛዕባ ፍቕሪ ኸየለ ዘላ ማዕቐበን ቢራትለይ ነይራ ናታ ማዕቐብ ንምሕላው እዩ ነይሩ ጻዕሪ እምበር ንሰሲና ሕዝቡን ይፍቅራይ ካብ ዋላ እውን ማዕቐብ እንተዘይ ትገብርለይ ነይራ ኣብ ትምህርቲ ክትሰንፍ ስለዘይደሊ ምሳ ይኮነ ምስካሊ ፍቕራዊ ርክብ ክትጅምር ድሌተይ ይኮነን ዝኹሉ ውሽጣዊ ስምዒተይ ካሕብእ ዝገበረኒ መርሃዊ በልክዎ ኣብርሃም እማኑውን የለኻን ባ ሰሲና ማዕዝያ ትምህርቲ ትከታተል ኮይና ኣይ ምስ ሮዛ እንዴን ደገ ዝሓድራ ወረኽም ዝውርስ እተም ሓራይ ቆልዓ ኣብ ደገ ገዛ ሰለስተ ኻሪ ብሶም ዝሓድራ እዩ ንዓኻ እንተሰምዐትካ ኢለምኻራ ክብለካ ሎሚ ጽባሕ እናበልኩ ነይረ ብልክዕ መጀመርያታት ኣብ ትምህርቲ ደሓን ነይራ ጸኒሓ ግን ሚድ ፈተና ባዕሉስ ኣይሰራሕትን ትኸውን ንፈናሉ እውን ትዳለው ዘላ ይመስለኒ ወይ ኣብርሃም የለኻን ብስሩ ኢሉ መርሃዊ ጠመተኒ ቀልጢፈ መልሲ ሃብክዎን እንታይ ተሓስብልኻ ኣብርሃም በለ መርሃዊ ነትወድኽ ተርእየኒ ኢኻ ቆትለየ በልክዎ እንታይ በለ ሰንቢዱ ወረን ክልቲኦም ይቆትሎም በልክዎ ተረጋጋ ኣብርሃም እዚ ትብሎ ዘለኻ ናይ ደንቆሮ ሓሳብ እዩ ብምቕታል ዝመጽእ ለውጢ የለን በለኒ እዎ ደንቆሮ ብፍቕሪ ዝደንቆርኩ ደንቆሮ ተርእየኒ ዲሃይ ተርእየንን በልክዎ እሺ ኸርእየከ ትፈቶ ትኾኑ ኢኻኮ ንኹሉ ኣብ ጎንኻ ኣለኹ ኣብርሃም ኢሉ ኢዱ ዘርግሐለይ ተጨባበጥና ሕዚ እውን የፍቅረኪ ክቕጽል እዩ ክሳብ ንረኸብ ሰሰናይ ንዓኹም